ሰላም፣ ኣብ ናይ ሎሚ መደብና ዋላ ኣብ ሴክስ እንድሕር ክትብል ደሊኦም ጓል ኣንስተይቲ ቅድሚ እቲ በዓራት ደይብካ ምስኣ ትገብሮ ሴክስ ኣብቲ መጀመርያ ዘሎ 30 ሚኒት ወይ ድማ 30 ደቂቕ። ንኹልኽን ደቂ ኣንስትዮ ኣወዳት ምምርዓው ዝኣብይኹን፣ ንኣብነት ዝሓፍትና ነሽዋይ ኣቤለይ ኣይምርዓወክን ኢልኒ፣ ፕሊስ ድምፂ ኩነኒ ትብል ኣላ። ድምፂ ምዃን ኣየገድስን እዩ። ቁፅሪ 1 ሕጊ፣ በጃኻ ተምርዓዋ፣ በጃኻ ተምርዓወኒ። እዚኦምን እዚኦምን ክንርኢ ኢና። ከማን ዲኺ ከምታ ዝምነያ እንክስመይ ኣየውሰድያ። ሰናይ ምክትታል። እዚኦም ነዚኦም እያ፣ እዚኦም ነዚኦም እያ፣ ድወደ እዚኦም እያ። ሰላማት፣ ሰላም፣ ሰላም ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ። ከመይ ትኾኑ? ጥዕና፣ ትምህርቲ፣ ቤተሰብ፣ ኩሉ ነገር ኣብ ህይወትኩም ቀኒዕልኩም ከም ዘሎ ተስፋ ይገብረልኩም። ኣነ እውን ጽቡቕ ኣለኹ። ሰብስክራይብ ምግባር ኣይንርስዕ። እዛ ቪድዮ እውን ላይክ ጌርና ምጅማር ኣይንርስዕ። ንኸድ ሰናይ ምክትታል። ሰብ እንታይ ዓቕሚ ኣለዎ? እግዚኣብሔር እዩ ዘለዎ ዓቕሚ። እቲ ለዋህ ኣምላኽ፣ እቲ ፈቃር፣ ሰማይን ምድርን ብዘይ ዓንዲ ዝፈጠረ እግዚኣብሔር ኣቦይ፣ ኣብ ትሕቲ ሰብ ኣይተውድቐኒ። ብገዛእ ርእሰይ ተመሓዲረ ንነብሰይ ኮይነ ክኸይድ ሓግዘኒ። ንስኻ ኩሉ ትኽእል ኣምላኽ ኢኻ እሞ፣ ዕድመን ጥዕናን ከኣ ሃበኒ። ንስኻ ኢኻ ሓያል፣ ንስኻ ኢኻ እሙን ዘይትጠልም። ብጀካኻ ኣብዛ ዓለም እዚኣ መን ደለና እዩ? ተመስገንካ ስለ ኩሉ ነገር ኣምላኽ ኣቦይ። ሰብ ደኣ እንታይ ዓቕሚ ኣለዎ? ንስኻ ኢኻ ሓያል፣ ኩሉ ትኽእል፣ ገባርን ሓዳግን። መንገዲ ህይወትና ጣጢሕካ፣ ለይትን መዓልትን ስለም ከየበልካ ትሕልወና፣ ንስኻ ለዋህ ኣምላኽ ኢኻ። ኣምላኽ ኣቦይ፣ ሽግራትን ጸገማትን ተኸላኸለለይ። ካብ ጸለእተይ ተመሲሎም፣ ፈተውተይ ተመሲሎም፣ ንዓይ ክሃስዩኒ ዝመጹ ሰባት ከኣ ሓልወኒ ኢኻ። ተመስገንካ ደጊመ ኣምላኽ ኣቦይ። ሓወይ ጻዕዳ፣ ሓወይ ብሩኽ፣ ሓወይ ለዋህ፣ ሓወይ ቦቕባቕ፣ ሓወይ ፍቱሕ። ኪዳታ ለማኒ፣ ካብ ንዓኻ ምጥቃብ ነዚ ቆልዓ 100 ናቕፋ ምጥቃብ ሓይሽ። ሰብኣይ ተኾንካ ደኣ እሞ ደይ ትውስኾ። ይውስኾን ፈረቓን። ሰብኣይ ተኾንካ ደኣ ደይ ትስልሶ። ኣታ ዝሓበጠ ተኮስ። ይስልሶን ፈረቓን። ዝወደይ፣ ንስኻ ተምሃር፣ ተምሃር ክሓይሽ። ኔ በሎ እዚ ምልማን ነዚኦም ኣይጠቕምን። ሓራይ? ለማኒ። እስከ። ምለሰሉ ዳ፣ ምለሰሉ እስከ። ማርያም ለማኒ፣ ተባርኩ። ምለሰሉ። ምለሰሉ ነገር ከይተምጽእ። ማርያም ተባርኩ። ስማዕ ንዓ፣ ናይ ምንታይ ኢልካ ይብከ? ናይ ርግጫ እዩ፣ ናይ ርግጫ። ናይ ምንታይ ርግጫ? ማርያም ተባርኩ። ኣታ ንዓ፣ ዝሓተካ ዘለኹ ምለስ። ዋ፣ ናይ ምንታይ ኢልካ ይብከ ይብለካ ኣለኹ። 70 ፐርሰንት ናይ ርግጫ፣ እዚ ከባቢ ናቱ እንድዩ። 70 ፐርሰንት ንዑ ኢና ንቦ ናይ እዚ ከባቢ ናቱ። ዋ። ናይ ምንታይ 70 ሚእታዊ? ማርያም ተባርኩ። ስማዕ፣ መን ደሃበካ? ማርያም ተባርኩ። ካበይ ኣምጺኻ ደኣ እስኻ ለማኒ? ኣንታ ሓወይ። ትመልሰሉ ዲኻ ትመልሰሉ ዲኻ? ሓውኻ ኣይኮንኩን፣ ሓውኻ ናዲ ንዓል። እዋ፣ ካባኻ ደይተቐበልክዎ ብኡ ገይሩ እኮ እዩ መጺእኒ። ግደፎ እንዶ፣ ሕጂ ትመልሰሉ ዲኻ ትመልሰሉ ዲኻ? ኣባይ ከም ደኣ ተወሲ ረሲድ ዶ ክጽሕፈልካ? ኪድ፣ ኣነ ብርሃጸ እየ ዝነብር፣ ከማኻ ለሚነ ዝነብር ከይመስለካ። ሃሎ። በቃ፣ በቃ፣ ይመጻልኹ፣ ይመጻልኹ፣ በቃ፣ ይመጻልኹ። ቻው፣ ቻው፣ ቻው። ዋ። ኦርትራ? ሃሎ። ኦርትራ? ሃሎ። እንታይ ዓይነይ ድዩ? ሃሎ። ዋ፣ እንታይ ይርኢ ኣለኹ? ሃሎ። በስመ ኣብ ወወልድ መንፈስ ቅዱስ። ኦርትራ ድየ ዝርኢ ዘለኹ? ኣታ ዓይነይ ድዩ? ሓወይ። ክትኮበልካ ተደሊኻ እሞ ተሰጣሕ እንዶ ተኺቦምልና እንታይ ትብል? ኪድ ኣልግስ፣ ኣነ ብርሃጸ እየ ዝነብር። ከማኻ ለሚነ እንታይ ዝርኢ ዘለኹ? ሃሎ፣ እዚኣ ሒዝካ ኦርትራ? 300። ሃሎ፣ ኦልትራ፣ ኦልትራ ኣይትበል፣ ኦልትራ ክትብል ኦረታ ከይትኣቱ መኪና ሃሪመናኻ ኪድ። ኦርትራ? ሃሎ። ኤስሮም ኣይትሓዘለይ። ኣነ ንዓኻ ዝኸውን ሰብ ኣይኮንኩን። ስኒት፣ ብራሽፎርድ፣ ብፈርጉሰን፣ ክልምነኪ ብሸውዓተ ኣድባራት ናይ ኦልትራፎርድ በጃኺ ሓራይ በልዮ ስኒት ሓፍተይ። እንታይ ብሸውዓተ ኣድባራት ደኣ? ብሸውዓተ መላእኽቲ ክንልምነኪ። እንተኾንኪ ደይ ትኾኒ? ትኾኒ እባ። ሕቕቕ ኢሉ እንዳረኣኽዮ። ስኒታ፣ ስኒታ ሓፍተይ። ስኒታ በጃኺ ሕራይ በልኒ። ኩሉ እዚ ከም ዝበልዎ እዩ። ስለዚ በጃኺ በጃኺ ሕራይ በልኒ። ብራሽፎርድ። ኣንታ ግደፍ እንዶ፣ ግደፍ እንዶ ራሽፎርድ ጸሊኣቶ ኣላ። ካልኦት ተለዉኻ ጸውዓላ፣ ዋላ ብኤስሮም በላ። ኣቲ ዋላ ብባርኔስተር ኣሎ እዩ። ኣቲ ሽኮሪና፣ ከማኺ ጓል እንድየ ኩሉ እንድዩ ዝርድኣኒ። ግን በጃኺ ኤስሮም ብጣዕሚ ይሕመቕ ኣሎ። ስኒቱ፣ እንታይ ክትሓስቢ ኣለኺ? እንታይ ክኸውን ደሊኺ ዝሓውና? ይሙት፣ ይሕመም፣ ይጽደፍ፣ ኦፍሳይድ ይውጻእ? ክልምነኪ በጃኺ ብፈርጉሰን። በጃኺ። እሺ፣ ተስ እሞ፣ ተስ እሺ። ተስ ኮፍ በል እሞ። ኣነ ሕጽይቲ እየ። ውይ! ወዲ ቀሺ ኸ? ዋ፣ እንታይ ክትዛረቢ ዘለኺ? ታሕሳስ ወርሓ ክምርዖ። እታ ሰብ ንዓና ስኻ ኩሉ ግደፍ፣ ግደፍ፣ ግደፍ። ኣብ ዘይ ሰይጣንካ ከየእትወካ። ኣብ ዘይ ሰይጣንካ ከየእትወካ። ኮፍ በል፣ ኮፍ በል። ሓውና እንድዩ። እ? ንዓ ኤስሮመይ፣ ንዓኻ ፎኳስ ማዕዳ እያ ተድልየካ። ፎስ ኢላ ንዓ እሞ ክነግረካ። ዋ። እንታይ ዲኺ ኮንኪ? ሕጽይቲ ተኾንክስ እንታይ ምስ ኤስሮም ደዕልል ኣለኪ ለይቲ ለይቲ? ዋ፣ እዛ ጉማማ። ጥራሕ ኢልኪ። ያ ቁሩብ ስሪ እንበሃል የብልክን እያ፣ ብሰብኣይ ተስካዕለሊ። ጉማማ። ካልኣይ መጽያ በጃኻ ኢለካ። ኖ፣ ኣነ ስለ ዝጽሞኒ እየ ምስኡ ዘዕልል ነይረ። ስቕ በሊ ሎቕማጽ። ሎቕማጽ እየ ሎቕማጽ። ኣመል ምስ መግነዝ ይብሉ ኣቦታትና። ኣመል ደኣ ጌርክዮ እምበር። ስምዒ፣ ስምዒ፣ ስምዒ። ካብዛ ሰዓት እዚኣ ምስ ኤስሮም ድሕሪ ሕጂ ክትዕልሊ ተሓሲብኪ ግን ክልተ ዒንቲ ከውጻኪ እየ። ናይ ውጽኢ ስሬ። ጤል ባርካ። ኣቲ ኺድ ውጽኢ ሕጂ። ንዒ፣ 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 ንዒ። ግደፋ እንዶ። ግደፋ እንዶ፣ ትኺድ እያ፣ ትኺድ እያ። ኪዲ ንዓና። ሰላም። ሎማዓንቲ ሓንቲ ኣዝያ ኣገዳሲት ሕቶ ኣላትኒ። እዛ ሕቶ ኸኣ ናብ ጋዜጠኛ ነሽነሽ ከምኡ ድማ ናብ ራኪ ጓል ኣርሰናል እያ። እዞም ክልተ ኣሕዋትና ከም እንፈልጦም ደገፍቲ ኣርሰናል እዮም። ኣርሰናል ካብ ዝድግፉ እውን ነዊሕ ዓመታት እዩ ኮይኑ ዘሎ። ሕጂ ናተይ ሕቶ፣ እዚ ኩሉ ንኣርሰናል ለይቲ ምስ መዓልቲ እንዳደገፍኩምዋ ከለኹም፣ ኣርሰናልሲ ከም ትድግፉዋስ ትፈልጥ ዶ? ገለ ህያብሲ ሰይዳትልኩም ትፈልጥ ዶ? ኣንታ በርሀ ሓወይ፣ ነጸላይ ተኸዲነ ዶ ከልቅስ? እንታይ ዓይነት ሕቶ ኢኻ ደኣ ዱብ ኣቢልካልና ዘለኻ? ክሳብ ሎምሲ ኣይትፈልጥን ኔርካ ማለት ድዩ ኣንታ በርሀ ሓወይ? እ? እንታይ ትኸፍለኩም ዶ ኢልካ ዘረባ? ትኸፍለና ጥራይ ዲኸ? ትኸፍለና ጥራይ ድዩ? እ? ኣርሰናል ከኣ እሞ ወርሓዊ ነፍሲ ወከፍ ደጋፋይ 200 ዩሮ፣ 200 ዩሮ እያ ትህብ። እተን በቃቓት በዓል ማንቸስተር፣ በዓል ቸልሲ፣ እዘን በቃቓት ብ120 ዩሮ ንወርሒ እየን ዝዕሽውኦም። ኣርሰናል ግን ወርሓዊ 200 ዩሮ ነፍሲ ወከፍ ደጋፊኣ ትህብ። ታሴራ ሒዝካ ምጻእ፣ ጉርዲ ስእሊ ሒዝካ ምጻእ፣ ከም ደጋፊ ኣርሰናል ኩን ወርሓዊ 200 ክትረክብ ኢኻ ዝሓወይ። ካልእ ይፈልጥኹም ዶ? እንታይ ይፈልጥኹም ዶ ኢልካ ዘረባ። ኣሰልጣኒ ኣርሰናል ሲ ቀቅድሚ እዛ ቪድዮ ምስርሐይ ደውለይ ጸኒሑ። ኣይቅበለካን ኢለዮ። ዋንጫ ከየምጻኻስ ኣይቅበለካን እየ። እታ ነሽነሽ ክነረድኣኩም፣ ንሕና እኮ ዋንጫ ንባዕልና ንደሊ ኢና። ኖ፣ ኖ። ኣብዛ ወርሒ እዚኣ ዋንጫ ከየምጻኻ ኣይረኽበካን ኢለ ኢግኖር ገይረዮ ጸኒሐ። ደሓር ከኣ ንእግረ መንገደይ መዓልታዊ 2 ሰዓት፣ 3 ሰዓት ፊልም ክትርእዩ እንዳ ወዓልኩምሲ፣ ኣብ ሰሙን 2 ሰዓት ኩዕሾ እግሪ ርኢና፣ ሓንቲ ግዜ ወይ 4 ሰዓት ኩዕሾ እግሪ ርኢናሲ፣ ተገሪምኩም። እ? እንታይ ይኸፍልዎም ክትብሉና ጀሚርኩም። ኣታ እቲ ትርእይዎ ፊልምታት እኮ ሰብ እዩ ዝደርሶ። ደራሲ ፊልሚ በቃ ሓደ ሰብ እዩ ዝደርሶ። ንሕና ንርእዮ ኩዕሾ እግሪ ግን ብኸመይ ይውዳእ ዘይፍለጥ፣ እንታይ እዩ ከጋጥም ዘይፍለጥ፣ ኩሉ ግዜ ሻቕሎት፣ እቲ ኣብኡ ዘሎ ቃንዛ፣ እቲ ኣብኡ ዘሎ ሓጎስ፣ እቲ ኣብኡ ዘሎ ስምዒት ደሓን ኩዕሾ ምስ ደገፍካ እዩ ክርዳእካ ዝኽእል፣ ክፍታሓልካ ዝኽእል። ሽዑ እዩ፣ ኩዕሾ እግሪ ምጻእ፣ ናብ ኣርሰናል ደግፍ። እተን 200 ከይሓልፋኻ ዝሓወይ፣ ናብ ኣርሰናል ገጽካ ምጻእ፣ ሽዑ ክፍታሓልካ እዩ። እወ፣ ላይክ ኣይትረስዑ፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ወዲ ከተናድዪ ፈቐድኡ ኮለል እናበልኪ ደኣ ጸርፊ ከማን ክውሕደኪ? ፎኳስ፣ ፎኳስ፣ ፎኳስ። ሲኬ፣ ሓቀይ እዛ ጓል ውቃዕ? እዋ፣ ሰይጣን ውቃዕኺ? እንታይ ናይ ውቃዕ ዝኸውን? ኣገባብ ግበሪ። ኣርያም፣ ጠባይ ዘይትገብሪ፣ እንታይ ኢና ጌርናኪ? እዋ፣ ንስኻ ኸኣ እምበር ናታ ጸግዒ ኮይንካ። ኖ ኣሬ፣ ኣነ ንዓኺ እንድየ ዘፍቅር፣ ከመይ ገይረ እሞ ናታ ጸግዒ ክኸውን? ግን ሓቂ ዘረባ ክሳብ ሕጂ ዝበዝሐ ጌጋታት ናትኪ እዩ ዘሎ። እዋ፣ መጽያትኒ እምበር ኣነ እኮ ኣይመጸኽዋ። ኣነ እኮ ናብ ሲራከይ እምበር ናባኺ ኣይኮንኩን መጽየ። እስኺ ግን ከይወስደልኪ ፈሪሕኺ ሓንሳብ ክትሃርምኒ ደሊኺ ሓንሳብ ከኣ ትጸርፍኒ። ጉድ ዶ ረኺበ? ዋ፣ ኣብ መኣደይ መጺኡ ንዘዕገርገረኒ ካልእ እውን ኣሎ ክትፈልጢ። ደሓን ንሱስ እንታይ ከም ትገብሪ ሓቢርና ኢና ክንሪኦ። እቲ ኣወዳት ናማትኪ ዝበልክዮ ኸኣ ኣፍኪ ኣገባብ ተግብሪ ክሕሸኪ። ኣነ ዝመስል ቆንጆስ ተኾይነ ኣወዳት ናማተይ ዝጠመትኩ። ክትፈልጢ ብዝሓለፍክዎ ጎደና ቋሕመም እዮም ዝብሉለይ። ግን ፍቕሪ ምስ ተፍቅሮ ስለ ዝኾነ ካብ ኩሎም ደቂ ኣዳም ንሲራከይ መሪጸ። ስለዚ እስኺ ኢኺ ኣብ ዘይመኣድኺ ኢድኪ ጥብሎቕ ተብሊ ዘለኺ። መልክዕ መምዘኒ ኮይኑ ይፈልጥን እዩ። ገበርኪ እንተማዕረገ ውሽጥኺ ባዶ ምዃኑ ግን ድፍረትኪ ምስክሮ ኣሎ። ክሳብ ዘይንፋለጥ ደፊርኪ ከምዚ ምባልኪ እስኺ ኢኺ ባዶነትኪ ገሊጽክለይ። ባይዘወይ ምዃኑ መዛርብቲ ኣይኮናን። ንስኺ ደኣ እንታይ መዛርብቲ ክንከውን? ሲራከይ ንዓናይ በላ ኣፋንወኒ። ኣይትጥምተኒ። ኪድ ኣፋንዋ። ድሕሪ ሕጂ ግን ናብ ቴሌፎነይ ገጽካ ከይትድውል ሕራይ። ክልተ ኣደ ኤርትራዊት እያ ደላ። ሓንቲ ዋጋ ትኸፍል ኣብታ ሃገር፣ ደቃ ትህብ፣ ዋጋ ብምኽፋል ዘይትርብርብ ኣደ። ኣብዚ ድማ ደላ ኣብ ደገ ዓለም ዘላ ኤርትራዊት ኣደ ድማ እንታይ እያ መሲልኩም? እግራ ሰለፋን ኮፍ ኣቢላ ከምዚ ግፍጭል ኣቢላ ተደለየኒ ጸሊም ትህቦ፣ ተደለየኒ ፈረንጂ ትህቦ፣ ተደለየኒ ዝድኾነ ትህቦ። ደቃ ግን ኣብ ጎና እዩ። ዳሕራይ እንታይ ይገብሩ መሲልኩም? ኣብ ሚድያ ይወፁ እሞ እንታይ ይብሉ መሲልኩም? ዋ፣ ኣብ ጎኒ ሃገርና ኣለና፣ ኣብ ጎኒ ሃገርና እኮ ኢና። ኣብ ደገ ዓለም ዘላ ኣደ ኤርትራዊት በለፀኛ እያ እብለካ ኣለኹ። በለፀኛ፣ ነብሳ ትፈቱ፣ ሃገራ ግን ኣይትፈቱን እያ፣ ህዝባ ግን ኣይትፈቱን እያ። ኣብ ኤርትራ ከይደን እኮ ካብ ደገ መፅያ እንድሕር ተባሂሎም እንታይ ይገብሩ መሲልኩም? ብጣዕሚ ጨካናት ምዃነን ክነግረኩም እየ ሕጂ። ሓንቲ ኤርትራዊት ካብዚ ኣደ እንድሕር ንኤርትራ ከይዳ ኣብ ገዛ እንድሕር ሃልያ፣ ኣብ ገዛ እንድሕር ኣትያ ክበጽሕዋ ንድመጹ መሓዙታ ይኹኑ ደቂ ሃገራ ይኹኑ ክዳን ዝጨኑ ጌርክን ከይትመጻ ገለ እየን ዝበሃላ። ኣይገርመኩምን? ከመይ ብድዐታት ከም ዘለዎ ክነግረኩም ስለ ዝደለኹ እየ። ተረዲኩም ኣሎ? እዚ እኮ እዩ ዝበሃል። ኣንተ እንታይ ደኣ ሰጢሕካኒ? ኣቲ ናይ ፊዚክስ ናኒ ክዛረብ መዓት ኮይኑ። ሙሉእ መዓልቲ ክዛረብ ምውጻእ ኣቢኒ። ዋይ፣ ንዓመታ ጥራሕ ንዓይ ከይበጽሓኒ። ንዓኺ ደኣ ተዝበጽሐኪ እምበር። ምስ እስኺ ትምህርቲ ትግደስዮ ገለ ብጣዕሚ ንፍዕቲ መምህር። ብድሕሪኡ ኸኣ እቶም ክላስና ግብጃ ዶ ገለ ዶ ገለገለ ክብሉ ኣኼባ ገይሮምለይ። ብኸምኡ እየ ደንጉየ ፍቕረየ። ናይ ምንታይ ግብጃ? ዋይ ፍቕረይሲ፣ ኢለቨንስ ዶ ኣይኮንኩን? ናይ ኢለቨንስ ግብጃ ከም ዘሎስ ከመይ ገይሩ ጠፍአኪ? በጃኻ ንዓይ ከምዚታት ኣይተዕልለኒ፣ ኣነ ክሰምዕ ኣይደልን ከምዚታት። እሂ፣ እንታይ ኮንኪ ከምኡ ክትሰምዒ ዘይትደሊ ዘለኺ? እስከ ንገርኒ ብንጹር። እዚ ግብጃ ገለ መለ ኣነ ጸልኦ ኣለኹ፣ ሰላም የስእነኒ ኣሎ። እሞ እቲ ምኽንያት እባ ንገርኒ፣ እንታይ ኮንኪ ክትሰምዒ ዘይትደሊ ዘለኺ? ግብጃ ኣለኒ ክትብል ከለኻ እኮ ብዛዕባ ምፍልላይና ስለ ዝሓስብ ዘለኹ ንዕኡ እዩ ዘዘክረኒ ዘሎ። እዋእ፣ ኣነ ደኣ ኣብ መንጎና ምትሕብባእ ስለ ዘየለ ብምንታይ ከም ዝደንጎኹ ክነግረኪ ኢለ እየ እምበር ካብ ሕጂ ዘይገድፎ ደሓን። ኮሪኻ ዲኻ ሕጂ? እንታይ ኮንካ ጸወግ ትብል ኣለኻ? ይኹሪ እወ፣ ንስኺ ጥራይ ዲኺ ደኣ ትኹርዪ? ታሞ ክፍኢልካ ኣሎ በጃኻ፣ ዋእ። በጃኻ መሓዙተይ ከማን በዚ ከይሓልፋ ከይሪኣኒ ክፉእ ወዲ ኮንካ ኣለኻ ከይሓምያኒ በጃኻ። እውይ! ኣነ እንታይ ክብል እየ መዋእለይ ምስ ሓንቲ ክፍእቲ ጓል ዝኸድኩ ደኣ? ንዓይ ከዕሩኽተይ ሓሚነ? ዋእ፣ ኣነ ክፍእቲ እየ? ክትኩርዪ ከለኺ ዶ? ክትኩርዪ ከለኺ ደኣ ክፍእቲ። ክትስሕቂ ከለኺ ግን ፍቕረይ፣ ዋላ እታ ማርያም ቤት ትምህርትና ዶ ገለ ድልዋ ሄለን ከማን ኣይተርክበትና። ክትጽብቒ መዓት ኢኺ ትኾኒ ፍቕረይ። ደሓን፣ ድላይካ በለኒ። ከም ዘፍቅረካ ፈሊጥካ እንዲኻ። ኣነ ሕጅስ እንታይ ኮይነ እየ ምሳኻ ዝኸይድ ዘለኹ እስከ ንገረኒ። ዋእ። ተኾርኻንስ? እቲ ምኽንያት ጠፊእኪ? ስለ ተፍቅርኒ፣ ጽልል ስለ ትብልለይ። ንስኻ ግን ከም ዘፍቅረካን ዝጽለለልካንሲ ትፈትወንን ትጽለለለይ ኮይኑ ዘይስምዓኒ። ዋእ፣ ፍቕረይ፣ ከመይ ኢልኪ ከምኡ ትብልኒ ኣለኺ? ምፍልላይ ከምዚ ኣነ ፈሪሐዮ ዘለኹ እኮ ኣይፈራሕካዮን። ብምፍልላይናስ ወላ ሓንቲ መዓልቲ ከማን ከየማረርካ። እስኺ ኸኣ ብምፍልላይ ሓንቲ መዓልቲ ከየዕረፍኪ ኣማሪርኪ። እሞ ኣነ እኮ ስለ ዘፍቅረካ እኮ እየ ዘማርር። እሞ ኣማሪርክስ እንታይ ክተምጽኢ? እንታይ ፍታሕ ዝርከብ ኣሎ ካብ ምምራር? እሞ እንታይ ደኣ ክገብር እየ? ከመይ ገይረ ምምራር ገድፎ እየ? ፍቕረይ፣ ነቲ ክትቅይሮ ትኽእል ነገር ምቕያር፣ ነቲ ክትቅይሮ ዘይትኽእል ግን ክትቅበሎ እዩ ዘለካ። እሞ ምፍልላይና ኣነ ክቕይሮስ ኣይክእልን እየ ማለት እዩ። ስለዚ ስለዚ ክትቅበልዮ ኣለኪ። እሞ ፍቕረይ፣ ንስኻ ተቐቢልካዮ ኢኻ ማለት ድዩ? እወ ፍቕረይ፣ ንምርኻብና ብተስፋ እናተጸበኹ ንምፍልላይና ተቐቢለዮ። እሞ በል ደሓን ሕራይ። እዘን ተሪፈናና ዘለዋ ግዜ ተዘከርቲ ጌርና ነሕልፈን። ጽቡቕ፣ ጽቡቕ። እሞ ካብ ሕጂ ድየ ንጅምር? እ? ዋ፣ ኣታ ኣብዚ ትስዕመኒ? እንታይ ጸገም ኣለዎ ድዩ? እሞ ኣብዚ ቅድሚ ሰብ ዲኻ ትስዕመኒ? ኣቲ ፍቕረይ እሞ የፍቅረኪ እንድየ። ደሓር ከኣስ ክትሰዓሚ ከለኺ ደኣ ከምኣ ትብሊ። ተኸየድ ስዲ። ወሲድዋስ ከፊእካ። ብቴሌፎን ጌርካስ እስኻ ተፋቲኹም መዋስብትና ኣይኮንካን። ዋ፣ ኣብ ኤሮጳ እንዳነበርካ። እምበኣር ከምኡ ትገብር ኣለኻ። በጺሕኒ እኮ እዩ እቲ ዘረባ እኮ። ኣነ እኮ ከም ደምስኒ ውሒጠዮ እምበር፣ ኣየናይ ዓዲ ኢኻ ከምኡ ትገብር ዘለኻ? ከነውጽኣ ኢና እቲ ዓዲ። ኣየኖት ዓዲ ኢኹም ከምኣ ትገብሩ ዘለኹም? ተማኺርኩም ኣቋርጽዋ። ዓሌታውያን ግደፉ። ዓሌት ግደፍ። አ? ኣየኖት ዓዲ ኢኹም ካብ ኤርትራ ከምኣ ትገብሩ ዘለኹም? ኣብ ኤርትራ ዘለኹም ዓድታት ሓደ ብሓደ ለቒምና ከነውጽኣኩም ኢና። እዚ ጉድ እዩ። ወይለየከ ኣዋልድ ከተእርግወን፣ ከተእርግወን ምሽ? ከተእርግዎ። ፈሊጠካ ኣለኹ። ኖ፣ ምውጻእ ኣይነውጽኦን ኢና እኮ። ንሕና እኮ ለባማት እኮ ኢና። ኣርሒቕና ንሓስብ እኮ ኢና። ሃለያት ድዩ ዝመስለካ? ገሌኹምስ በቃ ከምዚ ብስምዒት ገለስ ቶ ንዛረብ እዩ ዝመስለካ። ንሕና እንታይ ንዛረብ ኣዳዕዲና? ደቂ ሹቕ እኮ ኢና ንሕና። ሃገር ክንብትን? ስኢልካ ድዩ? ዓያሽ እኮ ኣይኮናን። ደቂ ሓወቦና ደቂ ሓትነና እኮ እዮም ጋይስ። ርዳእኩም ኣሎ ድዩ? ደቂ ኣኮና እኮ እዮም። ንሕና ኣሕዋት እኮ ኢና ጋይስ። እቶም ከምኡ ዝገብሩ ኣሕዋትካ እኮ እዮም። ጓናኻ ከይመስለካ። ኣሕዋትና እዮም። እንታይ ኣምሲልና ንሕና ከምኡ ንገብር? ንመን ኣዴኻ ክጥዕሞ ኢና ነውፅእ? ንሕና ክንደይ ፀላእን ፈታውን እኮ እዩ ዘሎ ብዚ። ደቂ ኤርትራ እኮ ኢና ንሕና። እንታይ ማለት እዩ እዚ ሕጂ? መን ኢኻ ክትዕሽዎ? ከምዞም ሃለያት ተባዓት ክንበሃልሲ ባቃ ዓድታት፣ ከምዚ ዓድታት ኣምፂና ክንዛረብ? ንፅባሕ ከ ድሕሪ 5 10 ዓመት ከ እቲ ህዝበይ ከ? እቲ ህዝብና ህዝበይ እኮ እዩ እሱ እኮ። እንታይ ማለት እዩ እዚ? ኣሕዋትና እኮ እዮም። ጓኖት እዩ ዝመስለኩም ዘሎ ምሽ? ሓውና እኮ እዩ ከምኡ ዝገብር ዘሎ። ኣብ ሓዊ ዳ ጠበስ እምበር። ንሓውኻ እንተኾንካ ኣብ ሜዳ ኣሕሊፍካ ትቦ ኣይትቦን ኢኻ። ኣሕዋት እንዲና። ግን ሽፉን ብዕፉን ጌርና እንታይ ንገብር? ንዘራረብ። ክጎድፍዎ። ጠብላቕ። ኦ፣ ኢታ እሾኽ። ኣለኻ ዲኻ? እንታይ ክትገብር ጸኒሕካ? ክስዕስዕ ወደይ። ፑሽ ኣፕ ሓነግነግ ክብል እናረኣኻ ንስኻ ትገብር ጸኒሕካ? ከምኡ ኢልካ ትኸይድ ከይትኸውን። ከምኡ ኢልካ ትኸይድ ከይትኸውን ኢለ በጥ ኢለ ከም ተመን ደኣ መኣሰ ዲኻ ክበጽሕ? ኣብ ዝበጻሕካ ብጻሕ፣ እንታይ ዘውኻ ኣለካ? እሾኽ፣ ኣይተሃረምካን ዲኻ ቀኒኻ? ጠብላቕ ኣይሃረምኒ ምሽ ሎሚ። ዋይ፣ ኣብ ቆልዑ ደኣ ሰካሕ፣ ኣብ ከክንዳኻ ብሕልፊ ይወርደለይ። ዓበይተይ ዘይደፍር ነይረ፣ ሕጂ ግን ንዓበይተይ እዛ ፑሽ ኣፕ ጀሚረያ ዘለኹ። ፑሽ ኣፕ ነይሩ? ኣየናይ? እዚ ክሰርሖ ዝጸናሕኩ? እወ። ፑሽ ኣፕ እወ። እንታይ ደኣ መሲልካ ጸኒሑ? ከምኡ ኢልካ ትኸይድ? ካልኣይ ግዜ ትደግመለይ ኣለኻ። ተረዲኣና? ሰልሳ እሞ ታኒካ ገይረ ናይ ሳልሳ ታኒካ ከምስለካ እየ። እንታይ ትመስል ዘለኹ ሕጂ ኸ? ኣንታ ደይ ትስክት። ናይዚ ፑሽ ኣፕ ክሰርሖ ዝጸናሕኩ ወርክሾበይ ኣባኻ ከውጽእ እየ፣ ሕራይ? ይኽደነኒ፣ ዓወት ኢልካ ፍትሐልካ። ንዓ እስከ ንዓ ምዘነኒ፣ ምዘነኒ፣ ንዓ ምዘነኒ። ምዘነኒ እስከ። ክንደይ ትብል ኣላ? 55 ግራም። ኣታ ኪሎ ግራም እዩ። ግራም ደኣ ክርቢ ድየ ኣነ? ናይዚ ፑሽ ኣፕ ክሰርሕ ዝጸናሕኩ ንላዕሊ ናብዚ ኣፍ ልበይ ተሰብሲቡ ኣሎ እምበር ኣነ 67 እየ ዝምዘን። ኣፍ ልባ ትሪፈ ድየ ዝመዝነካ ኣለኹ? ኣፍ ልብኻ ትሪፈ ድየ ዝመዝነካ ዘለኹ ኢልካኒ ሕጂ ኸኣ? ብዙሕ ዝበሃል ንኽውስኽ እየ። ግደፍ እባ እሾኽ ንዓይ እሾኽ ኣይትኹነኒ። ረእያ። ድንቂ። ናይ ጎረቤት። ማምነይ። እየ። ዋይ፣ ዋይ፣ ተጻዊታትኒ። ኣይናተይን። እስኺ ዋይ። ትዛረቢ እኮ ኣለኺ። እታ ዓይነይ ከ እንታይ ገይረኪ ደኣ? ረእዮ እንዶ ጽቡቕ ገይራ እታ ኣፈይ ዓይንኺ። ዕምት፣ ዕምት እሞ ብልዮ። ዕምት ኣብልዮ እቲ ዓይንኺ። ኣቲ እንተን ባምቡላ ኣምሲላ። ንዓይ ከይስእልኒ ደኣ። ዋ። እንታይ ኢልኩም ትሳለሙ? እንታይ ኢሎምዎ ባምቡላ? ባምቡላ እኮ እኒሀ። ድዩ? እዚ መን እያ? እዚ መን እያ? መን እያ? Keep fit, take care። ነብስኻ እለያ። ንሳ ይብልካን ካልእ እኮ ይብልካን። ተወሊድካ ስጋብ ትመውት መኪና ትልቅሓ፣ ገንዘብ ትልቃሕ፣ ገዛ ትካረ። ሰውነት ምክራይ ዝበሃል የለን። ዶናልድ ትራምፕ ትርእይዎ ኣለኹም፣ ኣሪጉ ነብሱ ዓዝዒዙ ብገንዘብ ግዛእ ነይሩ ሰብ እንተትኸውን ሰውነት 1 ሚልዮን ከማን ዋላ ቢልዮን ከፊሉ ከማን ምገዝኤ። ግን ኣይከውንን'ያ። እታ ዘላ ተኸናኸና። ካልኣይቲ ከምዚ ድራይቪንግ ላይሰንስ ናይ ማኪና ዘለካ ድራይቪንግ ላይሰንስ ናይ ላይፍ ድማ ኣድልየካ እዩ፣ which is ፍልጠት። ኣካልካ ጥዑይ ተኾይኑ፣ ፍልጠት ድማ ግቡእ ቅሰም። ነብሰ ተኣማንነትካ ከም ብርሃን ክውላዕ እዩ። ሳልሰይትን ኣገዳሲትን፣ ብዘይ ኣቦን ኣደን ክትዓቢ ትኽእል ኢኻ። ብዘይ ተስፋ ግን ሓንቲ ለይቲ እውን ስለ ዘይትሓድር፣ ነብሰ ተኣማንነትካ በሪሁ ክረኤ፣ ምስቲ እግዚኣብሔር ኣምላኽ ዘለካ ርክብካ፣ ፈጣሪኻ ኣመስግን፣ እመን። ውይ፣ ውይ፣ ሶሪ። ውይ፣ ውይ፣ ልበይ። ውይ፣ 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 ውይ። ውይ፣ ልበይ፣ ውይ፣ ልበይ፣ ውይ፣ ልበይ፣ ተሃስየ። ውይ፣ ገለ ግበረኒ። ከመይ ዝገብረካ ዘሎ? እንታይ ክገብረካ? ኣቲ ንዐይ ሕክምና ዊና በሊ ትወስደኒ በጃኺ። ማዕረ ክንዱ ንዓባ ቁሩብ። ኣታ ኣነ ዘይክእል፣ ያ ልበይ ቀልጢፈ ድህሰ፣ ኣኽ። ንዓ ግደፈኒ፣ ኣነ ክሳብ ክንድዚ ዝሃሲ ሃረምኩኻን። ኣውሪድለይ ዶ? ኣቲ ንዕ ዝባን ሕጊ በጃኺ ኢለኪ። ኣነ ብሰንኪ ክትሃስየ ዓይኒ ላዕሊ ንታሕቲ ኮይነ ንስኻ ገዲፍክኒ ክትከዲ? ተኻንክቲ። ኣታ ሓወይ፣ ኣነ ክሳብ ክንድዚ ዝሃሲ ሃረምኩኻን። ጸገም ተሊካ ዓይንኻ ርኢኻ ምኸድካ። ያ ዘይከይድ ከማን ነይረ። ጠጠው ኢለ ከለኹ እኮ ኢኻ ሃሪምክኒ። ከምዚ ከማን ልበይ ተሰሚዕኒ ይፈልጥን እያ። ናይ ብልብኻ ዲኻ? ልብኻ እሞ እንኩብካ ድያ ዘላ? ኣቲ ተይ ኣመንኩበይ ክትነብር ደኣ። ንስኻ ሃሪምኪ እምበር ኣብ ዝባነይ ሰቒልኪ እያ። ኣብ ቦታኣ እንድያ ነይራ። ኣታ በጃኻ ካልእ ይኣኽለኒ ግደፈኒ እስከ። ጥዑይ ድዩ? ዝባን ሕጊ፣ ዝባን መንግስቲ ይብለኪ ኣለኹ። ካብዚኣ ከይትንቀሳቐሲ። ኪድ ክሰሰኒ። ጽቡቕ። ኣነ ብምርዳእ ሓይሽ እምበር ክሰሰኒ ሒልኪ ዳጎ እየ ክኸይደ ከሰኪ። ቅድሚኡ ግን በዚኣ ተኺለ ንሕክምና ክኸይድን ልበይ ካብ ቦታኣ ኣማዛቢልክያ ስለ ዘለኺ ቸክ ገይረ እንታይ ከም ዝበሉኒ ክነግረኪ እየ። ኣብዚኣ ተሪፍኩም። ኣይህበካን እየ። ናይ ክሲ ወረቐት ደኣ እንታይ ከምጸልኒ ድየ? ኣታ ዋላ ደሊኻ ርኸበኒ ጥዑይ ድዩ? ኣታ ናይ ማምን ጽቡቕ ዕንጉል እያ እታ እዚኣ። ከምዚኣ ትጽብቕ ድራማ ናይ ምድዋል ከማን እዚኣ ነዚኣ ምርዳእ ሲና። ጥረ። ኣዝማድ በራሕ ከኣ ክበዝሓ። ክበዝሓ ኩለን ከ ክገርመክ መዓት ፈጸጋ ኣለወን ድብለን በራሕ። ወ መዓት ገበታ ፈጸጋ እዮም ዝብልወን። ገርመክ። ዝራእቲ ናተይ። ክትፍጠር ንዓይ ተፈጠርኪ። እወ። ኤልሳቤጥ። ቅርብ እስከ በል ናባይ ሰዓመኒ። ክሳብ ኣግበሪ። ቅርብ በል ናባይ ዝራእተይ። ፈሪሄ፣ ወላ ዘሰ ቴሌፎን ፈሪሄ እያ ሕጅስ። ፈሪሄ እያ። ቅርብ በል ዝራእተይ። ከርሓቓ ቀሪብካ ሰዓመኒ። ክሳብ ኣግበሪ። እንታይ ማዕረይ? ኣብቲ ናትከ ዘለ ቲክቶክ ባ እለዮ ትስእሊ ኩሉ። ስደደለይ ትኽኣል እየ ዘለኒ። ኩሉ ክሪኡ ይደልኒ እኳ ሰብ ኣነ። ዋላ ኣብዚ እንዶ ዝኾነ ከምዚ ዝኾነ ስእሊ ግበሪ። ዋላ ናይዞም ጸለምቲ ገለ። በቃ ክዓጹ እየ ኩሉ። ንስኻ በቃ ዝበልካዮ። ዋላ ካብቲ ቲክቶክ ጥፍእ ተልካኒ ይጠፍእ። ሓዳሪ ይገብር ጥራይ። ኣባይኪ፣ ኣባይኪ። ሓዳሪ ይገብር ዝራእተይ ብውሽጢ በቃ ኻላስ። ዝራእተይ ቅርብ ኢልካ ሰዓመኒ። ድቃስ የለን ሎሚ። ድቃስ የለን። ሸውዓተ ግዜ ዕሰለ ክብል ክሓድር እየ መርገም ጽሩይ ብሕልሚ። ድረፈለይ እስከ ዝራእተይ። ከመይ ከመይ ደኣ እዛ ዓለም ተሳኺዓትልካ ደኣ ወደይ? ኣይሱዝን በጣሕን ጌርካ ደኣ። ከመይ ከመይ ኢላ ክንዓኻ እዛ ዓለም ምስ ካዕብያትካ ደኣ? እስኻ ክትገብርስ መን ዶ ሒዝካይ? ተበገስ እንዶ። ደይ ተበጉስና እሞ እንታ ሽጉጥ ሓወይ። እግሪ ኣለካ እንዶ? ሕማቕ እግሪ ኣለካ ዶ? እወ። ትብገስ። ሓንጎል ትውስኸሉ። ኣተሓባብራ ኣቢልካ ንኽልቲኡ። እግርን ርእስን እዩ ኣብዚ ኣብፂሕካ። ዋ፣ እንታይ ደኣ ካልእ እንታይ ደሎ? ኣተሓሳስባ። በረ ብቐደምካ ሽለት ኢኻ ብለካ ኣለኹ። ሽለት። ደሓን ትፀርፍ እንዶ ይፅንሓልካ እንታ ሽጉጥ ሓወይ። ትፅረፍ ወ ሰልዲ ዘይብልካ? ሰልዲ ዘይብልካ ትፅረፍ። ሰልዲ ዘይብሉ ስቕ ኢሉ ይፅረፍ። ሰልዲ ዘይብሉ ኣሞ እንታይ ደለዎ እዩ ሰልዲ ዘይብሉ? ወሽኮ። ዋ፣ ሽጉጥ ሓወይ። ሕማቕ። ቁሩብ ሓደ ፃዕዳ ገለ ቀቲልካ ዲኻ ሽጉጥ ሓወይ? እንታይ ቀተለኒ ፃዕዳ ዝቐትል? ስራሕ። ዋ። ኣይትነግሩና እንዲኹም ደኣ እሞ እንታ ሽጉጥ ኣይትነግሩና። ኣበይ መፂና ክንነግረካ? እታ ሕማቕ ቡን እናሰተኻ ክንነግረካ? ኣበይ መፂና ክንነግረካ? 10 ግዜ ቡን። እሞ ኣንታ ሽጉጥ ሓወይ ብኸምኡ እንደ ረኺበካ ሓቂ ዘረባ። ነዛ ክንመውት ከለና ከማን መተስከሪና ብዕራይ ንረክብ። ንስኹም ግን ንሓፃውን መተስከሪ ብዕራይ ሓሪድኩም። ሓቀይ? ሓቀይ? መኪና ዝተገምጣሊት እያ፣ ፀዳፊት እያ። እንታይ ፀገም ኣለዎም? ትዕረ መሊስና ከዓ ንሓርደላ። ኣብቲ ጋራጅ ገይርና ንሓርደላ። ምሽ? እዋ። ውፃእ እንዶ ካብቲ ገዛ፣ ውፃእ እሞ ካብቲ ገዛ ከባቢኻ እሞ ተዓዘብ። ድርባይ። ዋዕታ ሽጉጥ ሓወይ። ጠይቂ፣ ጠይቂ፣ ዋ። ደሓን፣ ደሓን ይኹን በቃ፣ ጠይቂ ይሓይሽ፣ ዋዕታ። ትረብሕን ኢኻ። ኣይረብሕን እየ፣ ወ። ክረብሕ እንዶ ግዳ ኣበግሰኒ ደኣ እሞ፣ ኣበግሰኒ እንዶ ሓደ 10,000፣ ንውንው እንዶ ደኣ ብለኒ ደኣ። ንውንው እንዶ ብለኒ ሽጉጥ ሓወይ። ክንደይ ገበካ? 10,000። 10? እወ። ኣታ ጸቢቕኒ ኢልካ ዲኻ? 10 ክበካ? ዋይ። ብ10 ደኣ እንታይ ክትገብር? ቡን ዲኻ ክትገዝእ? ኣበይ ክትበጽሕ? ኣበይ ኣብኡ ከይበጻሕካ ገንዘብ ወዲእካ ክትብል? ብ10 ክትብገስ? እሞ 20 ግበሮ እንደ ደኣ፣ ኣታ ሽጉጥ ሓወይ፣ 20 ተሰነ በል። ትበል። 10 20 ኢልካ እስከ ኢልካ ዘረብ። 100 ረኽበካ? እንታይ 100? 100,000። ብድብድቡ? 100,000 በቃ? ብድብድቡ? ጣዕ፣ ጣዕ፣ ጣዕ ቢልካ ሓፍ ትብል ብሓንሳብ። ትርእየኒ፣ እታ ሰይቲ ሓወይ እታ። እወ። እታ ሰይቲ ሓወይ። ኣብዚ ማዳ ወፂኣ ኣላ፣ ልምፅምፅ ትብል ቁሩብ። ድርባይ። እንታ ሽጉጥ ሓወይ። ነብስኻ ተወፂዕኻ ሲ። እንታ? ታለ፣ ታለ፣ ብዙሕ ኣይተቀባጥ። ታለ ኣለኹ ፈል። እንታ ብሩኽ፣ እንታ 100,000 ዲኻ ክትበኒ? እስኪ መሓለለይ ትበኒ። 100 ክበካ እንዲ ይብለካ ኣለኹ። ብ100? እወ። 100 በካ ተርእየኒ ኣለካ። ከምዚኣ ተጌርካለይ ደኣ ገዛ ገዚኤ ብዕራይ ይሓርድ ኣነ ኸኣ ከማኻ ክኸውን። ባድላይ ቀይር እንታ ከመይ ዲኻ ብሪቕሪቕ ኢልካ ዘለኻ እንታ ሽጉጥ ሓወይ? ብራቮ። 100 ክበካ? እወ። ስርዓሉ። ሕራ። ተበገስ ኣርእየኒ። ሕራ፣ ሃበኒ። ሰበይትኻ ቅሰን በላ። ቅስና እምበር እምኒ ኩርናዕ እንድየ መሲለያ ዘለኹ። ማዳ ንማዳ ገይረ፣ ማዳ ንማዳ፣ ክስታይ እኳ እየ መሲላ፣ ዳማ እኳ እየ መሲሉ ዘሎ ገጻ። በቃ ቸክ ጽሕፈልካ? ቸክ ደኣ እንታይ ክገብረለይ? ቸክ ደኣ ምንታይ ክብገስ? ብጥረ እምበር ግበረለይ። ብጥረ ግበረለይ ኣንታ። ጥረ ግበረለይ። ጥረ ግበረለይ፣ ጥረ ግበረለይ። በቃ በላ። ክስታይ በል ግበር። ገዛ ምምጻእ። እወ። ብጥረ ገንዘብ 100,000 ክቕርበልካ እየ። ኣብ 2 ወርሒ ሰሪሕኻ ትመልሳ። እኹል። እኹል፣ እኹል። ኣኽለካ 2 ወርሒ? ዋ፣ ኣንታ ሽጉጥ ሓወይ፣ እዘን በጣሕን እዘን ኣይሱዝን እኮ ኣነ ርግጸኛ እየ፣ ብዓመት እኮ ኢኻ ጥሪኻየን ዘለኻ። እንታይ ደኣ? እንታይ ደኣ እሞ ንሕና ካብ ኣብ ወርሒ ከኣ ሓንቲ ፒክኣፕ ደኣ ከይስእን ኢልካ። ዋላ ብተጋሩኦም ዋላ ብኤርትራውያኖም እንድየ ጽቡቕ ዘይረኸብኩ። እዚ ረሳሕ ሓደ ኣሌክስ ዝበሃል ኣብ ሊብያ ተሳሒጉ፣ ተሳሒጉ ብጎረርኡ ማይ፣ ብጎረርኻ ማይ ደንጠበልካ ሰብ ክሒድካ፣ ሓንሳእ ላይፍ ኣትየ ክስዕስዓላ ኣካውንት ክትዘክርዋ ሕጂ እዚኣ መዓልቲ እዚኣ። ሓንሳእ ኣካውንትኺ ላይፍ ኣትየ ክስዕስዓላ ኢሉ ቲክቶከይ ወሲዱ ኣይህባን እየ ኢሉ ነታ ቲክቶክ ክኸልኣኒ ከሎ ትዝክርዋ? ኣነ ወደይ ኢለ ኣብዚ ሚድያ ከፈምሶ ከለኹ ተገምጢሉ ተጋሩ ተኣኪብኩም ምስኡ ኮይንኩም ንዓይ ኣታክ ክትገብሩኒ ከለኹም ትርስዕዎ? ኣነ ኣይርስዖን እየ። ኣነ ኤቭሪ ሲንግል ፔን ኣይርስዖን እየ። ኩሉ ክሕደት ኣነ ኣይርስዖን እየ። ግን እግዚኣብሔር ንዓይ ብጽቡቕ ስለ ዝኸሓሰኒ ሕጂ ዕላል እዩ፣ ናይ ዕላል ኣሕዋት እዩ እዚ ሕጂ። I have to speak my truth። ሽዑ መጀመርያ ኣብቲ እንዳ ሳሚ ሽኮር ከይዱ ከም ሓቀኛ ተማጓታይ ከም ገለ ሓፍ ሓፍ ኢሉ፣ ኦይ፣ እዚ ደኣ ደሓንታ ኣካውንተይ ጥራሕ ሃበኒ፣ ኣይሂባኒ ኢሉ ሽዑ ይምለሰለይ። ኣነ ዘረባ ኣይደልኒ፣ ዶኩሜንት ኣለዎ ንብረተይ። ኣነ ልዕሊ ሓሙሽተ ሽዱሽተ ዩቲዩብ ብዙሕ ግዜ ተሰሪቕኒ፣ ብዙሕ ግዜ ሰብ ብዙሕ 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 ጥልመት ስለ ዘጋጠመኒ ኣካውንተይ ምልሰለይ ዝወደይ ዝሓወይ። ሕጂ ኣፈሚሰካ ይኣኽለካ ምስ በልክዎ ተባኢሱ ገንጨርጨር ገንጨርጨር ኢሉ ወፂ። እቲ ቆልዓ ከይዱ ክህባየ ዶ ገለ መለ ኢሉ ጥውይው ኢሉ ከይዱ። ካብኡ ሽዑ ህዝቢ ጊፍት ክሰድድ ጀሚሩ። እታ ክሕድ ኣቢሉኒ ምስ ወፀስ ወላ እቲ ህዝቢ ከማን ሕማቕ ተሰሚዕዎ ኣብቲ ሽዑ ግዜ ጊፍት ሰዲዶም። ንመጀመርያ ግዜ 1 ሚልዮን ጊፍት ኣዱ ተዋሂባ ተባህለ ኣብዚ ቲክቶክ ከማን። ኣነ ሪኻ ኣነ ኣበይ ኣለኺ? ግደፍዮ፣ ግደፍዮ፣ ኣድለና፣ ግደፍዮ። ሓውኩም ሓዚ ሕሪ ተወጊ ክተብሎ። ከይትፈርሒ። ዋይ፣ መዓት ካብ ዝቆስላ ክገብረኒ። ኣንኻ ሓግዘኪ ባዕለይ። ሕራይ ዶ? ወዲ ዝዓንጃል። ኣይፈለጠንን ዘሎ። ናቱ ሓደ ሴጣን ገለ ክኸውን ይኽእል እዩ። ናተይ ከ 360 ሴጣውንቲ ኣብ ርእሰይ ከም ዘሎ ኣይተረድኦን። ትግረፊ እንዳ ዓንጃል። ጎልድ ክብርቲ ዳይመንድ ምዃና ኣይተረድኦን ዘሎ። ኣይተረድኦን። ዝኾነ ነገር ከይትብልኣችሁ ሕሪ ባዕለይ ኣለኹ። ግደፍዮ፣ መቸገሪ። ዋ። በል፣ ስበሮ፣ ስበሮ፣ ሓደ ኣፊቱ ስበሮ። መን ኢኻ? ዋ። ኣንታ ሎምስ ገለ ይፈኒለይ። ብፊስካን ብኸበሮ እንዲ ኮይኑ ትምኹሕኳሕ። ዋ። መን ኢኻ ኣንታ? ዋ። ዊና ዲኺ? ወይ ዊና ጓለይ። ኣነ ኸኣሲ ናይ እንዳ መን ጽጋባ እዩ ከምዚ ገይሩ ዝኹሕኩሕ እኮ ኢለ። ንዕበሊ፣ ንዕበሊ፣ ንዕ፣ ንዕ፣ ስዓምኒ። ማማ ወይኒ ክስዕመኪ ኣይኮንኩን መጽየ። ክስዕመኪ ኣይኮንኩን መጽየ ኣነ ሕጂ። ኢለ። ኣነ እምበር ዘይሓዝኩኺ፣ ንስኺ ደኣ ክስዕምኒ ዘይኮንክስ፣ ክጸፍዕኒ ኢኺ መጺኺ፣ ጽፍዕኒ፣ ጽፍዕኒ በልኒ ኮንኪ፣ ጽፍዕኒ። ወይ! ከዕውተና ዝኽእል እንታይ እዩ? ልዕሊ ኩሉ ጠባይ። ጠባይካ ኣብ ኩሉ እዩ ዘእትወካ። መልሓስካ ኣብ ኩሉ እያ ተብልዓካ፣ ተጽድፈካ፣ ተቕትለካ። ኩሉ። ተረዲሃኒ? ሕጂ ንኽበጽሖ እግዚኣብሔር ይሓግዘና። እግዚኣብሔር ይሓግዘና ንበጽሕ። እንታይ ኢና ንብል? ጀሚርና ኢና ዘለና ጌና። ማለት እንድዕር ክሳድካ ክስታይ ጌርካዮ፣ ትሕቴኻ ዘሎ ስለ ዘይትርኢ ዘለኻ፣ የለኻን ማለት እዩ። ድዕር ኣንቃዕሪርካ የለኻን። መሰረታዊ ሕጂ ጠባይ እዩ፣ ዲሲፕሊን ናይ ስራሕ ምሕላው ጥራይ እዩ። ጠባይ። ኣብቲ ኔዋይ፣ ኣብቲ ቅድም ነበርናሉ ግዜ ፍቕሪ ነይሩ፣ ምትሕልላው፣ ኣከባባር፣ ንመን ተኽብሮ፣ ሎሚ የለን ከምኡ፣ ቃል ዓለም ገይሩ። ኣታ፣ ያኸ ወዲ ከዳሚት ኣይኮንካን ንስኻ እታ ትበሃል። ሓንቲ ድርሰት መጺኣ እኮ ናትካ ኣይኮነትን እያ። ናይ ኩላህና ናብዚ ገዛ ዘላ። ካሜራ ኣለዎ ናቱ፣ ኤዲት ናቱ ኣለዎ፣ ኮስቲም ኣለዎ፣ ኩሉ ኣለዎ። እዚኣ ናይ ኩላ እያ ወፂኣ ተወዲኣ። ከም ዳይሬክተር ስለ፣ ዳይሬክተር እኮ ማለት ሕጂ እኮ እንታይ ተቐይሩ መስለካ? ዳይሬክተር ማለት ኣጓዕባዒ ማለት እዩ። ኣታ፣ ሕማቕ ከይንዛረብ። ይፀርፈካ። ሓደ እንታይ ኢሉ መሲለካ? ኣብ ደሃለዉ ደሓን ኣለዉ ኣለዉ። ንሰርሕ ነርና በዚ ከባቢ ናይ ባቢሎን ሲ። ኣብቲ ሰዓታት እንዲመጽእ ሕጂ፣ ኣብ ሰዓት ኣይመጽእ። ወረ ንግሆ ከፍ እናበልኩስ መጽእ። ጃም ጃይለ ቀጥቂጠ ኣለኹ። ኣበይ ኣሎ እቲ ሰራቒ ዓርክኻ ኢሉኒ። ዋ፣ ዓርኪ ሰራቒ ዘይብለይ እየ። ውይ፣ ሶሪ፣ ናይ ዘርኣይ ድኻ። ተጋግየ ኣለኹ ኢሉ። መልሓስካ ሕጂ። ዳይሬክተር ማለት ሲ ከምዚ ምጉብዕባዕ ገይሮም። ኣብዚ ቁሩብ ግዜ ዝሰራሕክዋ ነይራ ሓደ፣ መሰታኹም ዶ ክኸውን? ክኸውን መሰታኹም። ከምኡ የለን መልሓስ፣ ሕማቕ መልሓስ። ሕጂ እንታይ እየ ክብለካ እደሊ? ሕጽር ከነብላ ማለት እዩ። እወ፣ እወ። ጠባይ ንመን ትዛረቦ ኣለኻ ትፈልጥ ኣለካ። ዕድመ ወሳኒ ኣለዎ። እቲ ተመክሮ ወሳኒ ኣለዎ። ልክዕ። ትኺድ። እዚ ግን ኣብ መንጎ የማንን ኣእምሮን ዘሎ ከተመዛዝኖ ክትክእል ኣለካ። ትኾኑ ኢኹም። ሎሚ ምሸት ኣብ ዝወፀ ሓበሬታ ግን በቲ እሱ ዝኸሰሳ ክሲ ተኣሲራ ከም ዘላ እዩ ተሓቢሩ ዘሎ። እታ ኤልሳ ጭሩም ኣውፂኣታ ዘላ ፅሕፍቲ መጀመርያ ከም ዘለታ ናባኹም ከብላ። ሞኒካ መብራህቱ፣ ሞኒካዊት ህግደፋዊት፣ ብኣብ ሃገረ ካናዳ ዝቕመጥ ዮናስ እምባየ ዝተባህለ ኤርትራዊ ተኸሲሳ ካብ ዓርቢ ዕለት 6 ለካቲት ጀሚራ ኣብ ትሕቲ ቀይዲ ፖሊስ ኣትያ ኣብ ማእሰርቲ ትርከብ። ዮናስ ንሞኒካ ክኸስስ ካብ ካናዳ ንኖርወይ መጺኡ ቀንዩ። ብመሰረት ሕጊ ሃገረ ኖርወይ ንምርመራ ን48 ሰዓታት ኣብ እንዳ ፖሊስ ኣጽኒሖም ኣብ ቤት ፍርዲ ከቕርብዋ እዮም። ስለዚ ካብ ጽባሕ ሶኒ ጀሚሩ ሓደሽቲ ምዕባለ ክህልው እዩ። ኤልሳ ጭሩም 8 ለካቲት 2026 ብምባል ሎሚ ሰንበት ናይ ምሸት እያ ዘርጊሓቶ ማለት እዩ። ኣብዚ ከም ዝርእየና ዘሎ ሕጂ ካብ ጽባሕ ሶኒ እዩ ኣብቲ ናይ ቤት ፍርዲ ምቕራብ ዘሎ። ቤት ፍርዲ እንታይ እዮም ክብልዋ? ናጻ ድዮም ክብልዋ? ወይ ኣብ ቤት ማእሰርቲ ኮይኖም ድዮም ግዜ ከናውሑላ? እንታይ እዮም እቲ ቤት ፍርዲ ዝፈርድዎ ውሳነ ኣይፈለጥናን ማለት እዩ። ካብ ዓርቢ ኣትሒዛ ግን ተኣሲራ ከም ዘላ እዩ ተሓቢሩ ዘሎ። ካብ ዓርቢ ክሳብ ሕጂ እኳ ሞኒካ ኣብ ላይፍ ኣይኣተወትን ኣላ፣ ካብ ቲክቶክ ጠፊኣ እያ ቀንያ ዘላ ማለት እዩ። ከመይ እዩ ክመጽእ ኣብ ቀጻሊ እንታይ እዩ ክኸውን ሓቢር። ኦፋርያ በሊዕኻ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና ጣይታ ንኻብድና ሃይማኖትና ለይለውጠልና። ወይለ ኦፊርኩም እተው በሊዕኩም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናየይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን ናየ ጉልበትና ጉልበትኩም ሙነይዎ። ጉልበትኩም ሙነይዎ። እቲ ናይ ሎማዓንቲ መደባትና እዚአን ይመስላ ነይረን። ተፈቲኹሞ ላይክ ግበሩ፣ እቲ ቻናል ብምሉኡ ብጠቕላላ ተፈቲኹሞ ድማ ሰብስክራይብ ምግባርኩም ኣይትረስዑ። እስካብ ቀጻሊ ብሰላም ብጥዕና ንራኸብ። እግዚኣብሔር በብለናዮ ይሓልወና። Peace out።